ካብ ስቱድዮ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 8 ጉንበት ሰዓት 9 ምሸት ዝተዳለወ ዜና ውሽጥን ወጻእን እንሆ። ኣቕራቢ ሳምሶን ሃይለ። ቀንዲ ነጥብታት ዜና። ኣብ ልምዓት ኣሕምልትን ፍረታትን ዝምስገን ገስጋስ ከም እተመዝገበ ተገሊጹ። ሚኒስትሪ ጥዕና ንጥፈታት ኮም ዝሰረቱ ከባብያዊ ጽሬት ገምጊሙ። ንጥፈታት ምርባሕ ደርሁ ኣብ ደቡባዊ ቀይሕ ባሕሪ ዘተባብዕ ውጽኢት ይርከቦ ከም ዘሎ ተሓቢሩ። ኣብ ቡርኪና ፋሶ ዕጡቓት ጉጅለታት ብዘካየድዎ መጥቃዕትታት ልዕሊ 45 ሰባት ተቐቲሎም። ኣብ ህንዲ ኣብ ዝሓለፈ 24 ሰዓታት ልዕሊ 4,000 ሰባት ብኮሮና ቫይረስ ሞይቶም። ብቻይናዊ ኩባንያ መፍረ መድሃኒት ሲኖፋርም ዝማዕበለ ክታበት ጸረ ኮሮና ቫይረስ ኣብ ኣገልግሎት ክውዕል ፍቓድ ረኺቡ። ኣብ ምስፋሕ ልምዓትን ኣሕምልትን ፍረታትን ዝምስገን ንጥፈታት ከም እተዓመመ ሚኒስትሪ ሕርሻ ገሊጹ። ከም ውጽኢት ናይዚ ድማ ኣብ ቀረብ ኣሕምልትን ፍረታትን ርኡይ ዕብየት ከም እተመዝገበ ሚኒስትሪ ሕርሻ ሓቢሩ። ኣብ ሚኒስትሪ ሕርሻ ሓላፊ ኣሃዱ ልምዓት ኣትክልቲ ኣቶ ኤርሚያስ ኣስመላሽ ኣብ ዝሃቦ ሓበሬታ፣ ቁጽሪ ኣብ ልምዓት ኣትክልቲ ዝነጥፉ ሓረስቶት ብልዕሊ ሸውዓተ ዕጽፊ ከም ዝወሰኸ፣ ከም ውጽኢቱ ምህርቲ ኣሕምልትን ፍረታትን ከም ዝዛየደ ገሊጹ። ኣብዚ እዋን ኣብ ልምዓት ድንሽ፣ ሽጉርቲ፣ ጉዕ፣ ኮሚደረ፣ ካውሎ፣ ሰላጣን ቆስጣን ዝኣመሰሉ ኣሕምልቲ፣ ከምኡውን ከም ኣራንሺ፣ ለሚን፣ መንደሪን፣ ባናና፣ ፓፓዮ፣ ዘይቱን፣ ተምሪ፣ ማንጉስ ዝኣመሰሉ ፍረታት ኣተኩሮ ተዋሂቡ ይስርሓሉ ከም ዘሎ ኣቶ ኤርሚያስ ወሲኹ ኣብሪሁ። ኣብ ዝተፈላለየ ከባቢታት ዝተሃንጹን ዝህነጹ ዘለውን ንኣሽቱን ዓበይትን ከዘንቲ ማያት ኣብ ልዕሊ ምንጪ ዝስተ ማይ ሰብን ጥሪትን ምርግጋጽ፣ ኣብ ልምዓት ጀራዲንን ምስሳን እቶታውነትን ዓቢ ኣበርክቶ ይገብሩ ከም ዘለዉ ኣቶ ኤርሚያስ ገሊጹ። ሚኒስትሪ ጥዕና ንጥፈታት ኮም ዝሰረቱ ከባብያዊ ጽሬት ንምግምጋም ዝዓለመ ዓውደ ዘተ ወዲቡ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ሚኒስትሪ ጥዕና ኣብ ትግባረ ኮም ዝሰረቱ ከባብያዊ ጽሬትን ምውጋድ ጎዳእቲ ልምድታትን ዘተኮረ፣ ሚኒስተራት፣ ኣመሓደርቲ ዞባታት፣ ሓለፍቲ ሃገራውያን ማሕበራትን ወከልቲ ሚኒስትሪ ጥዕና ዞባታትን ዝተሳተፍዎ ዓውደ ዘተ ኣካይዱ። ኣብቲ ብ6ን 7ን ግንቦት ኣብ ኣዳራሽ ሃኮሰ ዝተኻየደ ዓውደ ዘተ፣ ሚኒስተር ጥዕና ኣሚና ኑር ሑሴን ኣብ ዘስምዐቶ መኽፈቲ ቃል፣ ጽሬት ኣከባቢ ንምውሓስ፣ ናጻ ካብ ኣብ ግዳም ቀልቀል ምውጻእ ዝኾነ ከባቢ ንምርግጋጽ ይስርሓሉ ምህላዉ ጠቒሳ፣ ካብ 2009 ኣትሒዙ ምስ ዓለማዊ መደባት ብምውሃድ ብዝተወደበ ኣገባብ ኣብ ኩለን ዞባታት ክትግበር ምጽንሑ ኣፍሊጣ። ንተግባራውነት ኣብ 2018 ብደረጃ ሃገር ዝወጸ ኣዋጅ ከባብያዊ ጽሬት ክስርሓሉ ከም ጸንሐን ዘሎን ዝገለጸት ሚኒስተር ኣሚና፣ ከም ውጽኢቱ ኣብ ዝሰፍሐ ክፋል ሃገርና 60 ሚእታዊት መደብ ምስራሕ ዓይኒ ምድሪ ከም ተሳለጠ ሓቢራ። ጎኒ ጎኒ ከባብያዊ ጽሬት፣ ጎዳእቲ ልምድታትን ሳዕቤናቱን ንምውጋድ ተታሒዙ ኣብ ዘሎ ናይ ግዜ ገደብ ንምርግጋጹ፣ ምስ መሻርኽቲ ኣካላት ብምትሕብባር ሓያል ጻዕሪ ይካየድ ምህላዉ እውን ኣብሪሃ። ወኪል ማዕከን ህጻናት ውድብ ሕቡራት ሃገራት ኣብ ኤርትራ ሚስ ሻሂን ሊኖፈር ብወገና ኣብ ዘስምዐቶ መደረ፣ ንኣገዳስነትን ተጠቃምነትን ዓይኒ ምድሪ ኣብ ጥዕና ብምብራህ፣ እቲ ወፍሪ ኣብ ኤርትራ ኣተባባዒ ውጽኢት ተረኺብዎ ከም ዘሎ ሓቢራ። ኣብቲ ዓውደ ዘተ ንገስጋስ ኮም ዝመርሖ ሓበራዊ ጽሬት ኣብ ሽዱሽቲኡ ዞባታት መሰላት ኣደን ህጻንን፣ ከምኡውን ምውጋድ ክሽቦ ደቂ ኣንስትዮን መርዓ ትሕቲ ዕድመን ዝኣመሰሉ ጎዳእቲ ልምድታት ሰፊሕ መግለጺ ብወከልቲ ሚኒስትሪ ጥዕና ኣብ ዞባታት ተዋሂቡን ርእይቶታት ቀሪቡን። ተሳተፍቲ ኣብ ትግባረ ናይቲ ዝተዘተየሉ መደባት ዝነበሩ ሕጽረታትን ናይ መጻኢ መደባትን ድሕሪ ምዝታይ ውሳኔታትን ለበዋታትን ኣሕሊፎም። ሚኒስትሪ ሕርሻ ንጥፈታት ምርባሕ ደርሁ ኣብ ዞባ ደቡባዊ ቀይሕ ባሕሪ ዘተባብዕ ውጽኢት ይርከቦ ከም ዘሎ ሓቢሩ። ሓላፊ ጨንፈር ሃብቲ እንስሳ ኣብ ዞባ ደቡባዊ ቀይሕ ባሕሪ ኣቶ ሃብተማርያም ኣብርሃም ኣብ ዝሃቦ ሓበሬታ፣ ኣብቲ ዞባ ካብ መወዳእታ ወርሒ 2020 ጀሚሩ ንሰለስተ ዙርያ ብዝተኻየደ ጨቓዊት ናይ ምዕዳል መደብ ብጠቕላላ ኣስታት 25,000 ሓደ ወርሒ ዝዕድሚአን ጨቓዊት ንልዕሊ 1,100 ተጠቀምቲ ከም እተዓደላ ኣብሪሁ። እተን ኣብ ቀዳማይ ዙርያ ኣብ ሰለስተ ንኡሳን ዞባታት ዝተዓደላ ጨቓዊት ኣብ ደረጃ ምፍራይ እንቋቑሖን ስጋን በጺሐን ምህላወንን ኣብ ጽቡቕ ኩነታት ከም ዘለዋን ወሲኹ ረዲኡ። ኣቶ ሃብተማርያም ኣብ መወዳእታ ሓረስቶት መግቢ ደርሆ ኣብ ናይ ዛሕሊ እዋን ክኽዝኑ፣ ቀጠልያ ምግቢ ድማ ኣብ ከባቢኦም ብምዝራእ ከዳልዉ ተላብዮም። ተጠቀምቲ ናይዚ መደብ ብጊደኦም ዝተዓደላ ጨቓዊት ኣብ መነባብሮኦም ዓቢ ለውጢ ከም ዘምጽኣሎም ብምጥቃስ፣ ኣብ ገማግም ባሕሪ ዝርከቡ ወዚፍ ዝተባህሉ ንኣሽቱ ዓሳታት ኣብ መግቢ ደርሁ ወሳኒ ተራ ይጻወቱ ከም ዘለዉ ገሊጾም። ዜና መስዋእቲ። ገዲም ሓርበኛ ዑስማን መሓመድ ኣደም በዓል ገጽ ብዝሓደሮ ሕማም ኣብ ሆስፒታል ተሰነይ ሕክምናዊ ክንክን ክግበረሉ ድሕሪ ምጽናሕ ኣብ መበል 78 ዓመት ዕድሚኡ ትማሊ ዓርቢ 7 ጉንበት ተሰዊኡ። ኣብ 1965 ናብ መሳርዕ ተጋድሎ ሓርነት ኤርትራ ዝተሰለፈ ገዲም ሓርበኛ ዑስማን መሓመድ ኣደም ኣብ 1970 ናብ ህዝባዊ ሓይልታት ሓርነት ኤርትራ ብምጽንባር ኣብ ሓርነታዊ ቃልሲ ኣብ ተዋጋኢ ሰራዊትን ክፍልታትን ድሕሪ ናጽነት ድማ ኣብ ንኡስ ዞባ ተሰነይ ከም ኣመሓዳሪ ዓሊ ግድር ንህዝቡን ሃገሩን ብልዑል ብቕዓትን ተወፋይነትን ኣገልጊሉ። ኣብ 1994 ካብ ስራሕ መንግስቲ ተሰናቢቱ ሲቪላዊ ህይወቱ ክመርሕ ዝጸንሐ ገዲም ሓርበኛ ዑስማን መሓመድ ኣደም በዓል ሓዳርን ኣቦ ሸሞንተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ቀዳም 8 ጉንበት ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ተሰነይ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ሓርበኛ ስዉእ ዑስማን መሓመድ ኣደም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ፈተውቱን መቓልስቱን ጽንዓት ይምነ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። ኣብ ቡርኪና ፋሶ ዕጡቓት ጉጅለታት ኣብ ዝሓለፈ 10 መዓልታት ንሰላማውያን ሰባት ዕላማ ብምግባር ብዘካየድዎ ተደጋጋሚ መጥቃዕትታት ልዕሊ 45 ሰባት ተቐቲሎም። ንህይወቶም ዝሰግኡ ልዕሊ 17,000 ሰባት ቤት ንብረቶም ራሕሪሖም ክመዛበሉ ከም እተገደዱ እውን ተገሊጹ። ዛጊት ናይቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ ምስ ሽበራውያን ጉጅለታት ዳዕሽን ኣልቃዒዳን ምትእስሳር ዘለዎም ጉጅለታት ዝተኻየደ ምዃኑ እዮም ሰብ መዚ ጸጥታ ቡርኪና ፋሶ ዝሕብሩ። ካብ ምጅማር እዚ ዓመት ሽበራውያን ጉጅለታት ኣብ ዞባ ሳሕል ብሓፈሻ፣ ኣብ ቡርኪና ፋሶ፣ ማልን ኒጀርን ድማ ብፍላይ ዘካይድዎ መጥቃዕትታት ከም ዝዛየደ፣ ብሰንኪ እዚ ድማ ልዕሊ 29 ሚልዮን ሰባት ተጸበይቲ ህጹጽ ረድኤት ኮይኖም ከም ዘለዉ ሕቡራት ሃገራት ኣብ ዝሓለፈ ሰሙን ኣብ ዘውጽኦ ጸብጻብ ምሕባሩ ይዝከር። ኣብ ቡርኪና ፋሶ ጥራይ ኣብ ዝሓለፈ ክልተ ዓመታት ዕጡቓት ጉጅለታት ብዘካይድዎ መጥቃዕትታት ንህይወቶም ዝሰግኡ ልዕሊ 1.14 ሚልዮን ሰባት ኣደዳ ስደትን ምምዝባልን ከም ዝኾኑ ጸብጻባት ይሕብሩ። ብቻይናዊ ኩባንያ መፍረ መድሃኒት ሲኖፋርም ዝማዕበለ ክታበት ጸረ ኮሮና ቫይረስ ብናይ ህጹጽ እዋን ኣብ ኣገልግሎት ክውዕል ካብ ውድብ ጥዕና ዓለም ወግዓዊ ፍቓድ ረኺቡ። እቲ ክታበት ኣቐዲሙ ኣብ ቻይናን ካልኦት ሃገራትን ክወሃብ እኳ እንተጸንሐ፣ ካብቲ ውድብ ግን ወግዓዊ ተቐባልነት ከይረኸበ እዩ ጸኒሑ። ክታበት ሲኖፋርም ካብ ሃገራት ምዕራብ ወጻኢ ዝፈረየን ካብ ውድብ ጥዕና ዓለም ፍቓድ ዝረኸበን ናይ መጀመርታ ክታበት ኮሮና ቫይረስ ኮይኑ ኣሎ። ብቻይናዊ ኩባንያ ሲኖቫክ ከምኡውን ብሩስያ ዝማዕበለ ስፑትኒክ 5 ክታበት ጸረ ኮሮና ቫይረስ ኣብ ቀረባ እዋን ካብ ውድብ ጥዕና ዓለም ፍቓድ ክረክብ ትጽቢት ኣሎ። እዚ ብውድብ ጥዕና ዓለም ዝወሃብ ፍቓድ ንውሕስነትን ብቕዓትን ናይቶም ዝፈረዩ ክታበታት ዘረጋግጽ ኮይኑ፣ ተቖጻጸርቲ ትካላት ነቲ ክታበት ኣብ ተጠቃምነት ክውዕል ኣብ ዝህብዎ ፍቓድ ዓቢ ደገፍ ምዃኑ ይግለጽ። ውድብ ጥዕና ዓለም ብትካላት መፍረ መድሃኒት ፋይዘር፣ ኣስትራዜንካ፣ ጆንሰን ጆንሰንን ሞዴርናን ዝፈረየ ክታበት ጸረ ኮሮና ቫይረስ ጥራይ ወግዓዊ ፍቓድ ሂቡ ምጽንሑ ዝፍለጥ እዩ። ኣብ ከተማ ኢየሩሳሌም ኣብ መንጎ ፍልስጤማውያን ሰልፈኛታትን ኣባላት ጸጥታ እስራኤልን ዝተወልዐ ግጭት ትማሊ 7 ጉንቦት ብዝሰፍሐ መልክዑ ከም ዝቐጸለ ካብቲ ከባቢ ዝተፈነወ ዜና ገሊጹ። በቲ ኣብ ከባቢ መስጊድ ኣልኣቕሳ ዝተወልዐ ግጭት ካብ ክልቲኦም ወገናት ኣስታት 190 ከም ዝቖሰሉ ተሓቢሩ። እቲ ግጭት ገና ብዘይምህድኡ እቲ ክሳራታት ብተዓጻጻፊ ከይዛይድ ነቲ ኩነታት ብቐረባ ዝከታተሉ ወገናት ስግኣቶም ይገልጹ። ብዘይካዚ ሓይልታት ጸጥታ እስራኤል ኣብቲ ግጭት ዓሰርተታት ሰልፈኛታት ፍልስጤም ኣብ ትሕቲ ቀይዲ ቀይዲ ከም ዘእተዉ ተፈሊጡ። ኣብ መንጎ ንምስራሕ ሰፈራታት ኣይሁድ ዝቃወሙ ፍልስጤማውያን ሰልፈኛታትን ሓይልታት ጸጥታ እስራኤልን ግጭት ክውላዕ እዚ ናይ ፈለማ ከም ዘይኮነ ዘመልክቱ ጸብጻባት ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። እስራኤል ነቲ ኣብ ምዕራባዊ ገማግም እትሃንጾ ሰፈራታት በብእዋኑ ተስፍሖ ብምህላዋ ተቓውሞ ፍልስጤማውያን እናወሰኸ ክመጽእ ከም ዝጸንሐ ዝፍለጥ እዩ። እስራኤል ኣብቲ ቅድሚ 50 ዓመታት ብውግእ ቆቢጣ ዝሓዘቶ ከባቢ ልዕሊ 600,000 ዜጋታት ኣስፊራ ከም ዘላ ይግለጽ። ናይ መወዳእታ ዜና። ኣብ ኣፍጋኒስታን ኣብ ዝሓለፈ 5 ዓመታት ብደብዳብ ነፈርቲ ካብ ዝተቐትሉ ግዳያት እቶም 40 ሚእታዊት ቆልዑ ምዃኖም ጸብጻብ ውድብ ሕቡራት ሃገራት ኣፍሊጦም። ብመሰረት እቶም ጸብጻባት ካብ 2016 ክሳብ 2020 ብዝተኻየደ ደብዳብ ብጠቕላላ ኣስታት 3,980 ሰላማውያን ሰባት ከም እተቐትሉ፣ ካብዚኦም እቶም 1,600 ቆልዑ ምዃኖም ተፈሊጡ። ሰላማውያን ሰባት ቀንዲ ግዳያት ናይቲ ንጣሊባን ንምድምሳስ ኣብ ኣፍጋኒስታን ዝካየድ ዘሎ ደብዳብ ኮይኖም ከም ዘለዉ ነቲ ኩነታት ብቐረባ ዝከታተሉ ወገናት ክሕብሩ ጸኒሖም እዮም። ብሰንኪ እቲ ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው፣ ጸጥታዊ ኩነታት እታ ሃገር ናብ ዝተሓተ ደረጅኡ ወሪዱ ከም ዘሎ ናይ ቀረባ ተዓዘብቲ ይጠቕሱ። ዜና ፈጺምና ኣሎና። ዝኸበርኩም ተዓዘብቲ፣ ብሩኽ ለይቲ።